ሰላም ዝኸበርኩምን ዝኸበርክንን ተኸታተልቲ መደባት ኤሪትሪያን ሜድያ ኔትወርክ፣ ከመይ ቀኒኹም? ንሎሚ ድማ ሓደ ዕዱም ሒዘልኩም መፂአ ኣለኹ። ውልዶ መንእሰይና ጸሓፍን ደራስን ኤቨን ሃብቶም እዩ ዝበሃል። ምስኡ ከላለየኩም እየ። ሕራይ ኤቨን፣ እንቋዕ ደሓን መጻኻ። እንቋዕ ደሓን ጸናሕኺ። ቅድሚ ናብ ሕቶታተይ ምእታወይ ብጣዕሚ እየ ዘመስግነካ። Thank you። ዕድመ ኣኽቢርካ ኣብዚ ተረኺብካ ሓደ ሓደ ሕቶታት ክሓተካ ፈቓደኛ ምዃንካ ብጣዕሚ እየ ዘመስግን። ተመስገን። ልበይ። ናብ ሕቶታተይ ቅድሚ ምእታወይ እስኪ መን እዩ ኤቨን? ኦኬ፣ መጀመርያ thank you፣ ብጣዕሚ የመስግን ኣብዚ ዝዓደምኩኒ። ቀጺለ ናብ ሕቶይ ክኣቱ፣ ምሉእ ስመይ ኤቨን ሃብቶም ይበሃል። ኣብ ኣስመራ ተወሊደ ዓብየ ማለት እዩ። ቀጺለ ቤት ትምህርተይ ኩሉ ኣብ ኢታልያን ስኩል ማለት እንዳ ጥልያን እዩ ነይሩ፣ ካብ መጀመርያ ክሳብ ዝቕጽል ዘለኹ ማለት እዩ። ኣብዚ ዓብየ ኣብ ኣስመራ ዓብየ፣ ኣብ ኣስመራ ተወሊደ ዝኸይድ ዘለኹ መንእሰይ ማለት እዩ። ሕራይ ኤቨን፣ ክሳብ ሕጂ ክልተ መጻሕፍቲ ጽሒፍካ ኣለኻ። ሓንቲ ፊልም እውን ደሪስካ ኣለኻ። እስኪ መጀመርታ መጽሓፍ ንኽትጽሕፍ ሓሳብ ዝመጸካስ ካብ ምንታይ እዩ? ኦኬ፣ መጽሓፍ ክትጅምር ከለኻ ናቱ ዝመጸካ ሓይሊ ኣሎ፣ ኣብ ኣእምሮኻ ኮይኑ ዝገብረካ ማለት፣ መጽሓፍ ምጽሓፍ ሓቂ ዘረባ ብጣዕሚ እዩ ከቢድ። ካብ ኣተሓሳስብኡ፣ ካብ ሓሳቡ፣ ካብ ጽሕፈቱ፣ እቲ ኣወዳድቓ ኣብኡ ዘሎ ተቕልቦ ወይ ትጽሕፎ ብጣዕሚ እዩ ከቢድ። ብዙሕ መጽናዕቲ ዘድልዮ ነገር እዩ። ደፊርካ ክትኣትዎ ከለኻ ኣሎ ኣብ ቅድሜኻ ዝጸንሕ ሕቶታት ንዑ ብምምላስ ኢኻ ትኣትዎ። ቀጺለ ከምዚ መጽሓፍ ክትጽሕፍ ከለኻ ከም ዝበልኩ ብመጽናዕቲ ስለ ትሓልፎ ኣሎ ጋጋ ትሓልፎ ዘለካ ኣብኡ እዩ ኸኣ ዘሎ እቲ ምስጢራት። ከምዚ ክትሓስቦ ከለኻ መጀመርያ ኣብ ኣእምሮኻ ዝመጽኡካ ሕቶታት ንዑ ድማ ክትቅልሶ ኣለካ። ኣብዚ ሕጂ ዕድመ ኹን ዝኾነ ነገር ክኣቱ የብሉን። ምኽንያቱ ብተመክሮ ወይ ብዘለካ ኣእምሮ ደኣ እምበር በቲ ንስኻ ዘለኻዮ ተዓጊትካ ክትተርፍ የብልካን። ስለዚ ኣነ ኸኣ ከም መጀመሪ ኣብ ስነ ጥበብ ዓውዲ ክትሳተፍ ከለኻ ብመጽሓፍ እያ ነይራ ቀዳመይቲ ሓሳበይ። እቲ ዕላማ ከመይ ጌርካ እቲ ንስኻ ትሓስቦ ኩርናዕ ናይ ጥበባዊ ሓሳብካ ንደቂ ሰብ ማለት ነቶም ተዓዘብትኻ ወይ ናትካ ኣድነቕቲ ክኾኑ ይኽእሉ ከመይ ጌርካ እቲ መተሓላለፊ ምስጢር መተሓላለፊ ትምህርቲ ተሕልፈሎም እዩ። እዚ ድማ እቲ ዘበገሰኒ ነገር ማለት እዩ። ክልቲኡ ኢኻ ትጽሕፍ፣ በቲ ሓደ ትገጥም ኢኻ፣ በቲ ሓደ ጥቕሲ ኣለዎ፣ በቲ ዛንታ። ልበ ወለድ እውን ትጽሕፍ ኢኻ። ኣየናይ ይቐልል? እዚ ክትብሎ ኣይትኽእልን ኢኻ። ከምዚ ዝበልኩኺ ሓንቲ ዛንታ ክትጽሕፍ ከለኻን ካብታ ዘላ ግጥሚ ዝበለጸት ክትከውን ትኽእል እያ። እታ ድሕሪኣ ዘላ ግጥሚ ነታ ካልኣይቲ ትጸሓፍ ዛንታ ትቕድማ ኮይና ክትጸንሕ እያ። እዚ ድማ ኣብቲ ሓሲብካዮ ዘለኻ ኩነታት ኩሉ ይውስኖ እዩ፣ ይጸልዎ እዩ። ኣብቲ ጽልዋ ዘሎ ሓሳብ ተገምጊሙ ድማ እቲ ብልጸቱ ይቐልል። ደሓር መጀመርያ ኣብ ኣእምሮኻ ክመጸካ ከሎ ዘሎ ባባት ክትሪኦ ከለኻ ምስቲ ዝተዛመደ ኩነታት ማለት እዩ። ደስ እናበለካ ኢኻ ትጽሕፎ። ስለዚ ቅሉልነቱን ክስታዩን ብዙሕ ኣይረኣየካን እዩ። ጥቓ ጥቓ እዩ ማለት እዩ። እዋ፣ ከምኡ ዓይነት እዩ። So ክትጽሕፍ ከለኻ እቲ በቃ ምስቲ ሓጎስ፣ ምስቲ ሙድ፣ ምስ ዘሎ ኩነታት ስለ ትኸይድ ኣዝዩ ደስ እናበለካ። ግን ግጥሚ ቁሩብ ክስታይ ይገብር ይብል ኣነ። ምስቲ ኣወዳድቓ ረምታ ክትፈጥረሉ ከለኻ እቲ ሓሳብ ሓንቲ ግጥሚ ናታ ዓለም ኣለዋ፣ ናታ ጽባቐ ኣለዋ፣ ናታ መተሓላለፊ መልእኽቲ ኣለዋ። ስለዚ ከመይ ጌርካ ነቲ ሰብ ተተሓላልፈሉ፣ ከመይ ጌርካ ልክዕ ኣብታ ደሊኻያ ዘለኻ ቦታ ትሃርም እዩ እቲ ዕላማኻ ክኸውን ዘለዎ ማለት እዩ። ከምኡ ድማ ኣብ ናይ ዛንታ መልክዕ ገጸ ባህሪ ኣምጺኻ ዲኻ፣ ሓሳባዊ መዛዘሚ ኣምጺኻ ዲኻ፣ እቲ መተሓላለፊ ተደልዩ ዘሎ ቦታ ከመይ ጌርካ ትሃርሞ እዩ። ኣብዚ ድማ እቲ መለክዒ ጽባቐኻ ወይ መለክዒ ሓይልኻ ዝግለጽ። ስለዚ ነናቱ ጽባቐ ኣለዎ። ኣስተማቐሪኡ ሰብ ድማ ከከም ዘስተማቐሮ እዩ። መን ይሕግዘካ ኣብ ገዛ? ማለተይሲ ምስ ተምሃራይ ኢኻ፣ ኣካዳሚ ተምሃራይ ከማን፣ ቁሩብ ወይ ካብ ባባ፣ ካብ ማማ ወይ ካብ ኣሕዋትካ? ካብ ገዛ ዝዓበኹ እየ። ምናልባት ካብ ስድራ ገለ ክኸውን ይኽእል እዩ፣ ግን ባዕለይ ዘበገስክዎ እዩ። ምናልባት ካብ ስድራይ እቲ ሞራላዊ ሓገዝ ወይ እቲ ድፍኢት እዩ ክመጸካ ዝኽእል እምበር፣ ኣብቲ ጥበባዊ ክስታይ ኣቲኻ፣ እቲ ጥበባዊ ክትፍትሽ ከለኻ ከምዚ ይመጸልካ ኣሎ ምሽ? እስከ ከምዚ ኸኣ ቁሩብ እኳ ኣለኒ፣ ሶ ትፍትሽ ኣብቲ ስራሓት ኣቲኻ እሞ፣ እታ ደስ ዝበለትካ ወይ ኣብታ ተድምዓላ ሓፍ ተብላ። ከምኡ ድማ ኣነ ኣብዚ ናይ ጥበባዊ ክስታይ ምስ ረኣኽዎ ከምዚ ነብሰይሲ ቁሩብ ኣንፈት ዘለኒ ኮይኑ ተሰሚዕኒ። ባዕልኻ ነብስኻ ባዕላ ኢኻ ትነግረካ። ባዕልኻ እውን ትፈልጦ ኢኻ እንታይ እንታይ ከም ዘለካ። ስለዚ ኣብኡ ርኢኒ። ደሓር ስድራይ ድማ ሓቂ ዘረባ ከመስግኖም ይደሊ ልዕሊ ማንም ኣብዚ ድፍኢት ፈጢሮምለይ ብጣዕሚ ሞራላዊ ሓጎስ ሂቡኻ። ካብኡ ተደፊእኻ ኸኣ እስኻ ከመይ ጌርካ ክስታይ ትገብር ንዓኻ ምልከት። ግን ብጣዕሚ ከምዚ ሰብ የለን፣ ከምዚ ኣብ ናይ ጥበባዊ ሓሳባት እዩ ዘሎ። ግን በቃ ባዕልኻ መጽናዕቲ ተካይድ፣ በይንኻ ኮይንካ፣ ብዙሕ ሓሳብ ኣእምሮኻ እናተመላለሰ መጽናዕትታት ተካይድ፣ ኣብኡ ይሕግዘካ። ነብሰይ ኣመስግና ደለ፣ በቃ ነብሰይ እያ ተኽብር። ሕራይ ኤቨን፣ ትምህርትን ጥበብን ከመይ ይዛመደልካ? ማለት እንታይ ጽልዋ ኣለዎ ኣብ ናይ ጥበብ ዓለምካስ፣ ኣብ ናይ ትምህርቲ ዓለምካስ እቲ ጥበብስ እንታይ ጽልዋ ኣለዎ? ሓንሳብ ሓንሳብ ዝኸብደካ ግዜ ኣሎ ዶ? እወ፣ ምስ ትምህርቲ ክተዛምዶ ከለኻ ይኸብደካ እዩ። ክልተ ነገራት ብሓንሳእ ስለ ትሕዞ ዘለኻ፣ ግን ከመይ ጌርካ ተዛምዶ ንዓኻ ምልክት ኣብዚ እዩ ኸኣ ዝውሰን። ምኽንያት ክትገብር ትኽእል ኢኻ፣ ኣብ ትምህርቲ ዓለም ስለ ዘለኹ ኣብቲ ናይ ጥበባዊ ይጽንሓለይ ክትብል ትኽእል ኢኻ። ግን ንምንታይ? 24 ሰዓት ኣይኮነን ዝሕዘካ ትምህርቲ፣ ከምኡ እውን እቲ ጥበብ። ስለዚ ኣብቲ ውሽጢ ትምህርቲ ኣቲኻ ትኹን ከለኻ ወላ ኣይርዳእካ ደኣ እምበር ጥበባዊ ስራሓት ትሰርሕ ኢኻ ኣብ ህይወትካ ዝኸይድ ማለት እዩ። እዚ ድማ ኣብቲ ጥበባዊ መልክዕ ክተርእዮ ከለኻ ናትካ ሓይሊ ተወሲኾ ማለት ንሱ እዩ። ምስ ትምህርቲ ብዙሕ ከምዚ ባዕልኻ ፕሮግራም ክትገብሮ ኣለካ። ኣብኡ ድማ እቲ ክስታይ፣ ነብስኻ እንድሕር ትምህርቲ ክሕዘኒ እዩ፣ ድሕሪኡ ካልእ ስራሕ ተሒዝኒ ከብደኒ እዩ ኢልካ ተእሚንካዮ፣ እቲ ነብስኻ ከምኡ ስለ ዝኣምን ብኣ መገዲ እዩ ዝኸይድ። ኣይ ኣይፋል፣ ካልእ ስራሓት ከዘይፍትን ኣብ ልዕሊኡ ኢልካ እንተፈቲንካ እቲ ደሊኻዮ ዘለኻ ጥርዚ ትበጽሕ ማለት እዩ። ምስ ትምህርቲ ቅድም ይኸብደካ እዩ፣ ክልተ ስራሓት ስለ ትኸውን ናፍቲ ናፍቲ ክትብል ትኽእል ኢኻ፣ ሰዓት ክውሕደካ ይኽእል እዩ። ግን እዚ ክትብል ከለኻ ከምዚ ትምህርቲ ጥራይ ዲኻ እምበር ዘይርዳእና ናይ ገዛ ትገብሮ ንጥፈታት ኣሎ፣ ሰዓት ትውድእ፣ ኣብ ናይ ደገ ወጺኻ ትገብሮ ንጥፈታት ኣሎ። እዚ እውን ኣይሕሰብን እዩ ብትምህርቲ ስለ እንወስዶ። ኣብዚ ሓገዛት ከምዚ ብትምህርትን ጥበብን ክሕግዝ ዝኸኣለኒ ሓገዝ ስድራ ቤተይ እዩ። ማለት ሓደ ነገር ክትሕዝ ከለኻ ግድን ካልእ ዝተርፈካ ነገር ኣሎ። ንሱ ዝሕዘልካ ሰብ ትደሊ። ስለዚ ናይ ገዛ ወላ ሓደ ጸገም ኣይነበረን። ከምዚ ኣብ ገዛ ኣትየስ ወላ ሓደ ኣብቲ ገዛ ሓቂ ሓይ ዘበርክቶ ነገር ኣይነበረን። እትው ኢለ ኮፍ ስለ ዝብል ግዜ ብጣዕሚ ግዜ ነይርኒ። ወላ መጽናዕትስ ቁሩብ ሰዓታት እየን ዘድልያኻ። ፍሪ ታይም ኣለካ፣ ሽዑ ግዜ ኣለካ። ኣብቲ ናጻ ግዜኻ እንታይ ትጥቀመሉ ንዓኻ ምልከት። ኣብቲ ውጽኢት እውን ትርእዮ ኢኻ፣ ዝኾነ ዝገበርካያ ውጽኢት ኣለዋ። ስለዚ ኣብቲ ግዜ ርኢኻ ስድራይ እናመስገንኮም ማለት እዩ። ኣብቲ ጥበባዊ ፈለማ ኣትየ ማለት እዩ። ኣወይ ድማ ስለዚ እቲ ከመይ ጌርካ ተተሓዞ ብፕሮግራም ንዓኻ እዩ ዝምልከት። እስኪ ኤቮ፣ መጀመርታ መጽሓፍ ጽሒፍካ ንሕትመት ምስ ኣብቃዕካያ እንታይ ተሰሚዑካ? ብጣዕሚ ጽቡቕ። ካብኡ ንላዕልስ እቲ ሰብሲ ኣይተጸበዮን ነይሩ ገለ። ከማንሲ ኣፍታ ክሳብታ መመረቕታ ክሳብ ተሓቲማ ትውዳእ እቲ ሰብ መብዛሕትኡ ኣይነገርክዎን ነይረ። ሽዑ ከምዚ ከምዚ ኢልካ ክትነግሮ ከለኻ ወላ ካብቲ ህዝቢ ወላ ኣይፍለጠካስ ከምዚ ክርእየካ ዝደልዮ መን እዩ ሰብ ወይ ክሓተካ ዘሎ ሕቶታት ነናቱ ሕቶ ኣለዎ። ኣብቲ ሕቶ ኢንጆይ ትገብሮ እቲ እሱ ዝሓተካ ክሳይ ካብኡ ድማ ትረኽቦ። ኮመንት ኣሎ፣ ነቐፌታ ኣሎ፣ ዝሃንጸካ ሕቶታት ኣሎ፣ ወይ እቲ ተርእዮ ናይቲ ህዝቢ። ከማይ ንዓይ እዛ ቀዳመይቲ መጽሓፍ ምስ ኣሕተምኩ እቲ ሰብ ብጣዕሚ ጽቡቕ ተቐቢልዋ። እወ ከምዚ ዕድመ እንድዩ፣ እወ ከምዚ ዝነኣሰ ከኣ ተባሂሉ ገለ፣ እወ ሕጂ ከምዚ ኢሉ ስለ ዝዛረብ ከምዚ ክስታይ ይገብረካ ንዓኻ ሞራል ደፍኣካ ማለት ከምሳት ከጋጥም ከሎ ክትሰክር የብልካን። ዝኾነ ነገር ኣሎ። መብዛሕትኡ ደቂ ሰብ ክሳብ ዝኾንካ፣ ወዲ ሰብ ስለ ዝኾንካ ኣሎ ዝመጸካ። ከምዚ ስለናስ ኣይ ከምዚ እንዲ ኣነ ዝብል ሰብ እዚኣ ቀዳመይቲ እታ ክትፈልጣ ዘለካ። ስለዚ በዚ ክስታይ ክትገብር ኣለካ። ሰብ እንተንጨብጨበልካ ስኢልካ በቲ ጭብጨባ ክትከይድ የብልካን። ከም ጎስጓስ ከም ፅቡቅ ተሪኦ ወሲድካ ክትቅፅለሉ እዩ ዘለካ ደኣ እምበር ጠጠው ክትብል የብልካን። ከምዚኣ ተበጊሰ ግን ሰብ ብጣዕሚ ፅቡቅ ወሲድዎ። ቀዳመይቲ ምስ ኣሕተምካያ ትወስዶ ነገራት ኣሎ። ካብ ቀዳመይቲ ክሳብ ካልኣይቲ ትፅሕፎ ብዙሕ ተመክሮ ኢኻ ትወስድ። ከመይ ተመክሮ ኣስተውዕሎኻ ዘሎ ናይ ኣእምሮ እዩ ዝውስን። ከመይ ጌርካ ነቲ ፀፅቡቁ ሒዝካ ነቲ ሕማቕ ኣፃሪኻ ተእትዎ። ስለዚ እቲ ሰብ ብጣዕሚ ፅቡቅ ተቐቢልዋ። ድሓር እቲ ድኽመት ማለት እቲ ናይ ምንባብ ተኽእሎ ኣብ ዘሎ ማሕበራዊ ህይወት ብዙሕ ደፋኢ ኣይኮነን፣ ግን ብዓቕሙ ዝደሊ ሰብ ኣሎ። ንዑ ሕጂ ክትሪኦ ከለኻ ተገዲሱ መፅሓፍቲ ወላ ከም ናተይ ናይ ካልእ መፅሓፍቲ ከንብብ ከሎ ደስ ዝብለካ። ፈታዊ ንባቢ ተኾንካ ከዓ ወላ ሓደ ነገር ኣይፅግመካን እዩ። ምንባብሲ ፍልጠት እዩ፣ ትኸስሮ ነገር የለን። ኣይከውን ኮይኑ እምበር ወላ ኩሉ ግዜ ካብ ፍልጠት ኣብ ምንባብ ተሕልፍካዮ ፀገም ዝበሃል የብሉን። ስለዚ ድማ እቲ መፅሓፍካ ብኣንበብቲ ተነቢባ ርእይቶ ነቐፌታ ክትወስድ ከለኻ ካብ ዝዓቢ ፀጋ የለን። ብኻልእ ብኩሉ ክትግምቶ ከለኻ ማለት እዩ። ስለዚ ከምዚ ነይሩ ቀዳመይቲ መፅሓፍ ምስ ኣሕተምካያ ከምዚ ቀልጢፍካ እውን ንክትፅሕፍ ካልእ የተባብዓካ። ሞር ከይሰልቸወካ ሞር ግዜ ክተጥፍእ ኣብኡ ትደሊ። ሰብ ኣብ ጎንኻ ኣለኹ ኢሉ ቀፃሊ እዩ ዝነግረካ። ኣብዚ ሕጂ ክትሪኦ ከለኻ ብኩሉ መልክዓት ኣዝዩ ሃናፂ ብጣዕሚ። ነዚ ህዝቢ ከዓ ብጣዕሚ ከመስግኖ ይደሊ። ኣብኡ ከለኹ። ምቁር ቃንዛ እያ ቀዳመይቲ መፅሓፍካ። እዋ። እስኪ ቁሩብ ትንትን ኣብለልና ብዛዕባ እታ ኣርእስቲ? ምቁር ቃንዛ። እታ ኣርእስቲ ክሓስባ ከለኹ ቅድምሲ ንዓይ ዋላ ገሪማትኒ ገለ ከምዚ ኣርእስቲ ክኸውን ዶ ክኸውን ገለ፣ ግን ባዕልኻ ካብ ፈጠርካያ እታ ኣርእስቲ እቲ ከመይ ጌርካ ኣዛሚድካያ እንታይ እቲ መሰረታ ክትፈልጥ ንዓኻ ምልከት። ምቁር ቃንዛ ማለት ንፍቕሪ እዩ ዝገልጽ። እታ መፅሓፍ ቀዳመይቲ መፅሓፍ ኩላ ፍቕራዊት እያ። ሕጂ እቲ ኩርናዓት ዘሎ ናይቲ ፍቕሪ ሲ ከምዚ ፍቕሪ እንተስተውዒልካሉ ማለት ኣጽናዕቱ ኣለዎ ናይ ፍቕሪ። ኩሉ ድማ ብፍቕሪ መገዲ ስለ ዝሓልፍ ኣይፈልጦን እየ ኣይብልኒ። ፍቕሪ ከምዚ ደስ እናበለካ ትቕንዘዎ ቃንዛ ኢለ እየ ዝገልጾ። ትደልዮ ኢኻ፣ ትቕንዘወሉ ኢኻ፣ ግድን መስዋእቲ ክትከፍለሉ ኢኻ። ትሓልፈሉ ሕላፋታት ኣሎ። እዚ ከም ናተይ ጌርካ ክትወስዶ ኣለካ። ግን ደስ እናበለካ ትቕንዘዎ ቃንዛ ስለ ዝኾነ ፍቕራዊ ክኸውን ይኽእል፣ ማለት ፍቕሪ ምስ ዝምድና ክኸውን ይኽእል፣ ሃገራዊ ክኸውን ይኽእል፣ ካልእ ካልእ እውን ክኸውን ይኽእል። ግን መስዋእትታት ስለ ዝሓተካ፣ መስዋእትታት ስለ ዝትገብረሉ ቃንዛ እዩ። ግን ደስ እናበለካ ኢኻ ትገብሮ፣ ዘገድደካ ሰብ የለን። ንኽተፍቅር ነብስኻ ጥራሕ ኢኻ ትውስን፣ ነብስኻ እያ ትግድደካ። ስለዚ እዚ ባዕልኻ እናደለኻዮ ትሳቐዮ፣ ግን ትደልዮ ነገራት እዩ። ካብኡ ዝፅብቕ ነገር የለን። ኣብዚ ድማ ተበጊሰ ምቁር ቃንዛ ዝብል ኣርእስቲ ሂበያ። ማዕረ እታ መፅሓፍ እውን ሃኒፃታ እያ ገለ። መጀመርያ ሰብ ክሪኣ ከሎ ምቁር ቃንዛ ገለ እንታይ ማለት እያ ገለ። ወላ ብኣ ተደፋፊኡ ከንብባ ከሎ ከምዚ ኣርእስትስ መራሒ እዩ ናይታ ትሕዝቶ ማለት እዩ። ሶ ብጣዕሚ ክስታይ ኮንካ ክትሪኣ ኣለካ። ደሓን ኢኻ። ሕራይ ኤቨን፣ ምቁር ቃንዛ ንፍቕሪ ከም ትገልጽ ክትትንትነለይ ጸኒሕካ። ምስ ነብስኻ ገለ ምትሕሓዝ ይህልዋ ዶ ይኸውን? እዋ፣ ማለት ከምዚ ፍቕራዊት ካብ ዝኾነት እቲ ቀዳማይ ዝሓስቦ ሰብ ንሱ እዩ። ከምዚ ካብ ጸሓፈስ ካበይ ኣምጽዎ? እወ፣ ዋ፣ ከምዚ ምስ ነብሱስ ገለ ምትእስሳር ክኾን ኣለዎ። ምትእስሳር ከምዚ እቲ በቲ ቁጽሪ ክትወስዶ ከለኻ ዳርጋ ዘይብላ እዩ። ከምዚ እቲ መጽናዕቲ ትወስዶ ኢኻ። እቲ ድርሰት ድማ ንሱ እዩ። ኣብ ህይወትካ ዘጋጠመካ ክትጽሕፍ ትኽእል ኢኻ። እዚ ካልእ ክስታይ፣ እቲ ሓቀኛ ክተምጽኦ ተኾንካ ግን ቀዳማይ እቲ ኣብቲ ሰብ ዘሎ ስምዒታት ከመይ ጌርካ ኣብ ነብስኻ ኣምጺኻ ተስተማቕሮ፣ ከመይ ጌርካ ኣስተማቒርካ ኸ ናብ ህዝቢ ተውዕሎ እዩ። ካልኣይ ድማ ስምዒታት ፈጢርካ ወላ ኣይትብጻሕዮ እምበር ስምዒታት ወላ ፍቕሪ ተጻሕፍ ግድን ናብ ፍቕሪ ክትኣትዎ ማለት ኣይኮነን። ግን እቲ ስምዒታት ፈጢርካ ሓድሽ ኩርናዕ ኣምጺኻ ናብ ሰብ ተሕልፎ እዩ። ኣብዚ ድማ ማለት ኣብ ፍቕሪ ኣቲኻ ክትንትን ዝኸበደ እንድዩ፣ ብጣዕሚ ከቢድ እዩ። ዘድልየካ ነገር ኣለዎ። ሓንቲ ፍቕሪ ኢላ ብሰለስተ ቃላት ክትግለጽ ትኸውን፣ ግን ኣብቲ ውሽጢ ኣቲኻ ሓቒፋቶ ዘላ ነገራት ብጣዕሚ ብዙሕ እዩ። ሓሚስካ እውን ኣይትውድኦን ኢኻ። ሕዚ ኣብዚ ክትበጽሕ ከለኻ ናትካ ሓይሊ ይውስን። ከም ደራሲ መጠን ድማ ኣብኡ ኣቲኻ እቲ ስምዒት ኣብ ነብስኻ ከም ዝኣቱ ጌርካ ኣብቲ ድርሰት ከመይ ጌርካ መሰረት ፈጢርካ ተውዕሎ እዩ። እዚ ድማ ነይሩ ካብቲ ዛንታ ጀሚርካ እቲ ግጥሚ ከምዚ ዝተኾነ ከምዚ መግለጺታት እዩ። ከምዚ ጌርካ ንኽእል፣ ከምዚ ጌርክኒ፣ ከምዚ ኢኻ፣ መብዛሕትኡ እቲ መንነት ዝገልጽ እዩ። ንባዕሉ ኸዓ እቲ ፍቕሪ መን ምዃኑ ዝገልጽ እዩ። ኣብ ደቂ ሰብ እቲ ፍቕሪ ኸ እንታይ ጽልዋ ኣለዎ? ብሰንኪ ፍቕሪ እንታይ መጺኡ? ብሳላ ፍቕሪ እንታይ መጺኡ? ብዙሕ ሕቶታት ኣሎ። እዚ እቲ መጀመሪ እዩ። እምበር ድሕሪት፣ እታ መጽሓፍ ተንቢብካያ እውን ባዕሉ ይመርሓካ እዩ። ኣብዚ ድማ እቲ ምትእስሳር ምስ ህይወትካ ዘይኮነ፣ ከመይ ጌርካ ኣብ ኣእምሮኻ ፈጢርካ ነቲ ሃዋህው ከመይ ጌርካ ነዚ ሰብ ሕጂ ክተንባ ከለዋ፣ ዝኾነ ሰብ ብኹሉ በቲ ፍቕራዊ መገዲ ስለ ዝሓልፍ፣ ካብአንሲ ምስ ህይወቱ እተኣሰር ግድን ይረኽባ እዩ። እዚኣ ምስ ህይወተይ እተኣሰር፣ ከምኡ ከማን ንዓይ ኢልካ ዝጸሓፍካያ ትመስል ዝብል ክስታይ ይመጸኒ ነይሩ እዩ። ኣብዚ ድማ ደስ ዝብለካ፣ ምስቲ ዘጋጠመካ ኩነታት ኣተኣሳሲሮም፣ ከምዚ፣ እወ፣ እዚኣስ ከምዚ ኢሎም ብዙሕ ክስታይ ይህቡኻ። ኣብዚ ድማ እቲ ፍቕራዊ ሓይሊ ብመጽሓፍ መገዲ ክተምጽኦ ከለኻ ኣብቲ ኣእምሮኻ ኣትዩ የሰላስለካ እዩ። ብጣዕሚ ሪላክስ ዝገብረካ፣ የዛርበካ እዩ። ምስ ነብስኻ ከም ትዛረብ፣ ምስ ነብስኻ ከም ትሓስብ፣ ብዙሕ ዘረባታት ከም ትለዋወጥ ምስ ነብስኻ ይገብረካ እዩ። ኣብዚ ድማ ዘሎ እቲ ጥበባዊ ሓይሊ፣ ፓወር፣ እቲ ኣብዚ ዘሎ እቲ ፓወር ማለት እዩ። ሕራይ ኤቨን፣ ኣብ ምቁር ቃንዛ ምስ ጸሓፍካ፣ ካብ ኣዕሩኽትኻ ወይ ካብ ፈተውትኻ ዝመጸካ ርእይቶታት ወይ ዘጋጠመካ ነገር እንተሎ እስከ ኣብርሃለይ። እወ፣ ዝኾነ ውሳኔ ደፊርካ ክትሰርሖ ከለኻ ሕማቕን ጽቡቕን ግድን እዩ። እዚ ፈሊጥካ ተዘይኣቲኻዮ፣ ደራሲ እውን ኣይኮንካን። ስለዚ ክትፈልጥ ኣለካ ሕማቕን ጽቡቕን። ከመይ ትቕበሎ ኸዓ ናቱ ኣርእስቲ ማለት እዩ። እዚኣ መጽሓፍ እዛ ቀዳመይቲ ምስ ጸሓፍክዋ፣ እቲ ሰብ ጽቡቕ ተቐቢልዋ፣ ግን ኣብቲ ኣሰራርሓ ዝኾነ ሰብ ክትቦ ከለኻ ሓንቲ መጽሓፍ ኣንቢቡ የንብባ፣ ኮመንት በካ። ንዓ ንምስራሕ እንታይ ኩነታት፣ እንታይ ጽቡቕ፣ እንታይ ሕማቕ እዋን ኣሕሊፋ ግን ኣይፈልጥን እዩ። ከምኡ ኢሉ እውን ኣይሓተካን እዩ መብዛሕትኡ። ኣብኡ ከሎ እወ ከምዚ ከምዚ ኢሉ እዩ ዝነግረካ። ካብቲ ትጽሕፎ እቲ ኣብ ምሕታም ዝበጽሕ፣ ካብቲ ትጽሕፎ እቲ ኣብ ምሕታም ዝበጽሕ ደረጃታት ኣዝዩ ዓቕሊ ዝሓተካ። ብጣዕሚ ዓቕሊ። ንምጽሓፉ፣ ናብ ከምኡ ናብ መጽሓፍ ክትመጽእ ዘለሃዮ መጽናዕቲ ናቱ ግዜ ይወስድ እዩ። ጽሒፍካያ ናብ ምሕታም ክትበጽሕ ተቐቢላ እቲ ስፖንሰር ዝገብረካ፣ እቲ ስፖንሰር ኣሪሙ ኩሉ እዚኣስ ብቕዕቲ እያ ኢሉ ንኸልፈካ ካልእ ናቱ ዝወስድ ግዜ እዩ። ዓቕሊ ብጣዕሚ ይሓተካ። ኣብኡ እዩ ድማ ዝውሰን። ዓቕሊ ድማ እቲ መሰረት ናይ ጥበብ እዩ። ዓቕሊ ክህልወካ ኣለዎ ዝኾነ ክትነብር፣ ክትተሃወኽ ኣየድልን እዩ እዚ ከምታት። ብፍላይ ኣብ ድርሰት ነቲ ህዝቢ ተመሓላልፎ ናትካ መዐቀኒ ክብሪ፣ ናትካ መዐቀኒ ወኪልካ፣ ንሃገርካ ክኸውን ይኽእል፣ ንነብስኻ፣ ካብ ነብስኻ ክሳብ ሃገርካ ዘሎ መዐቀኒ ስለ ዝኾነ ኣዝዩ ጥንቃቐ ሓተካ እዩ። እቲ ጥንቃቐ ድማ እትወስዶ ድፍረት ሓጋዚ ክኸውን ኣለዎ። ማለት ሰብ ክሳብ ዝኾንካ ብዘይ ጌጋ ክትወፅእ ኣብልካን፣ ዝኾነ ጌጋ ኣሎ። ግን ከመይ ጌርካ ነቲ ጌጋ ከም ዘይረአ ተዳቕቖ፣ ማለት ነንኣሽቱ ትገብሮ፣ ንዓኻ ክስታይ ይገብረካ ማለት እዩ። ንዓኻ ዝግደፍ ሕቶ እዩ። ግን ኣብቲ ምስራሕ ክስታይ ሓሊፍዋ እዩ። ብፍላይ ኣብዛ ቀዳመይቲ ወላ ሓደ ነገር ኣይትፈልጦን ኢኻ። ንምጽሓፍ ኢልካ ኢኻ ተበጊስካ። እቲ ድሌት እዩ ዘሎ ደኣ እምበር እንታይ እንታይ ይመጸካ ኣይትፈልጥን ኢኻ። ሶ እቲ ሪስፖንስ ብዘለኻዮ ዓቕሊ ጌርካ ተጸሚምካ ክትወስዶ ደኣ ኣለካ ማለት እዩ። ኣዝዩ ድማ ዝዕቀን። ኩሉ ኢኻ ንዓኻ ንጽባሕ ንግሆ ዘዕብየካ ሰራሪሑ ኣብ ዝለዓለ ደረጃ ከብጽሐካ ዝኽእል ሓደ ካብቲ ኣስካላታት እዚ እዩ። ሕራይ ኤቨን። ኤቨን ብዕድመ ንእሽተይ ኢኻ። ብጣዕሚ ኢኻ መንእሰይ። ካብ መንእሰይ ቆልዓ ኢኻ ተበልኩኻ እውን ዘኽፍኣለይ ኣይኮነን። መን እዩ ባጀት፣ መን እዩ ሓጊዙካ መጽሓፍ ንኸተሕትም? መን እዩ ዝድግፈካ? እዋ፣ ባጀት ከኣ ኣሎ። እዋ፣ ዝኾነ ክትሓሰብካ ብዘይ ባጀት ወላ ሓደ ይከውን ድዩ ዝኾነ ነገር፣ ግን ቀዳምነት ደኣ ክስራዕ የብሉን ደኣ እምበር ባጀት ሃናጺ እዩ። ሃናጺ ብጣዕሚ። እዛ ቀዳመይቲ መጽሓፍ ምስ ጸሓፍኩ፣ ንስድራይ ማለት እዩ፣ ከምዚኣ ከምዚኣ ኣላ እሞ፣ ከምዚ ከምዚ። ስድራይ ርኢ ምስ በልዋ ኣይጸልእዎን። እንታይ እዮም ከምዚ ሳለ ርኢ ምስ በልዋስ፣ ኦኬ፣ ክንደይ ዘለካ? ክንዚ ከምዚ። እቲ ጸገም ከኣ ከምኡ ኣይነበረን፣ ካብ ኣምላኽ መስገን። ንኹሉ ምስጋና ይብጻሓዮ ነቲ ንዓይ ዝሓገዘኒ ማለት እዩ ብቃል ዓለም። ግን ከምኡ ምስ ረኣኹ እቲ ብስድራባዊ ሓገዝ ብምሉእ ባጀት ይመጽኒ። ካብኡ ተበጊሰ ኸዓ ዝያዳ እንታይ ይፈጥረልካ? ዝያዳ ድፍረት፣ ዝያዳ ድሌት ይፈጥረልካ። እቲ ሞራላዊ ሓገዝ ድማ ካብዚ ተበጊሱ ተሃልሃልቱ የቐትለካ። ተሃልሃልቱ ብጣዕሚ ሃናጺ እዩ። ሶ፣ ንስድራይ ኩሉ እቲ ምስጋና ስድራይ እዮም። ከምኡ ኢሎም እቲ ባጀት ምሳና ኣነ ኸዓ ኣይደንጎኹን። እታ ቀዳመይቲ መፅሓፍ ብስፖንሰር ሓሊፋ ተቐቢላ ገለ ኣብ ህዝቢ ውዒላ ማለት እዩ። እቲ ባጀት ኣብ ሓደ ካብ ስድራይ። ሕራይ ኤቨን፣ ብዛዕባ እዛ ካልኣይቲ መፅሓፍ ክንዛረብ ሕጂ። ኢትኣላውነት እዩ ሓይለይ እያ ትብል፣ እንታይ ማለት እዩ? ኢትኣላውነት ሓይለይ ክብል ከለኹ መበገሲ ኣለዎ። ሓንቲ መፅሓፍ ሕስብ ምስ ኣበልካ ብርእስቲ ክትጅምር ኣለካ። እቲ ርእስቲ ከም ዝበልኩ ይመርሖ እዩ። ካብታ ርእስቲ ተበጊስካ ጨንፈር እንዳውፅኻ ጨንፈር ከም ዝንካእ ናይ ገረብ እዩ ዝወቕ ማለት እዩ። ኢትኣላውነት ሓይለይ፣ ሓይለይ ኣይክውዳእን ማለት ኢትኣላውነት ኣብ ትግርኛ ዘይውዳእ ነገር እያ ትገልጽ። ኢንፊኒቲ ማለት እዩ ብእንግሊሽ። ዘይውዳእ ነገር እያ ትገልጽ። ስለዚ ኢትኣላውነት ሓይለይ ክብል ከለኹ ንሓደ ኣልዒልዮ ዘለኹ ኣርእስቲ ኣብቲ መፅሓፍ እያ ትግለጽ። እንታይ እያ እታ ሓይሊ ግን ነታ ሓይልስ ኣይትውዳእን እያ ትብል፣ ንዘለኣለም ትቕጽል እያ ትብል እታ ሓሳብ። ብመልክዕ ብጥቕሲ ብዛንታ ክግለጽ ከለኻ እሳ ዘበገሰታ ግን ኣብቲ ውልዶ ጥበባዊ ኩርናዓት ናይ በዓል ግጥሚ ኣብኡ እያ ትገልጾ። ግን እቲ ሓይለይ ኣይክውዳእን እዩ ትብል እያ። ምናልባት ቀዳመይቲ ፍቕራዊት እያ ነይራ። ኣብዚ ግን ከምዚ ነቲ ሰብሲ ፍሉይ ዓለም ከርኢ ፈቲነ ማለት እታ ቀዳመይትን ቅድሚኡ ዝነበረ ኩሉ መፅሓፍቲ ክስታይ እዩ ፀኒሑ ኣብዚ ዓዲ መብዛሕትኡ ኣብዚ ኩነታትካ ኣብዚ ማሕበራዊ ህይወት ዘሎ ዘጋጥመካ ነገር ማራ ኣይሓድሸካን እዩ። ምስ ክትርኢ ከለኻ ሲ የዘኻኽረካን ይምህረካን እዩ እምበሪ ሓድሽ ነገር ኣይፈጥረልካን እዩ። ከም ትጉረመሉ ከም ዝባሎ ገለ ዘብለካስ ኣይኮነን። እስከ ከምኡ ኸ ዘይፍትን ኢለ እየ ነቲ ሰብ ከርእዮ ፈቲነ። እዛ ካልኣይቲ ካብቲ ዛንታ እንድያ ትጅምር። ካብቲ ዛንታ ምስ ጀመርካ ኣብቲ ሓድሽ ዓለም ፈጢርካ ኣብ ዓለም ኣብዚ ዘለናዮ ናይ ክውንነት ወፃኢ ኮይና እያ ትገልጽ። ኣብዛ ዓለም ዘየለ ኣብ ሓድሽ ዓለም ባዕልኻ ትፈጥሮ ሓይልታት ይኸውን፣ ሰባት ፍሉይ ገጸ ባህሪ ፍሉይ ዝጥቀሙሉ ናቶም መለለዪ ኣለዎም። ካብዚ ድማ ዝብገስ ሰው ነቲ ሰብ ከንብባ ከሎ ኣብ ዝመጾ ኣብ ኣእምሮስ ሓድሽ ነገር ይፈጥር። ነቲ ኣእምሮ እንታይ ትገብሮ ኣለኻ? ሓድሽ ነገር ንኽሓስብ ኢማጂን ንኽገብር ትሕግዞ ኣለኻ። እቲ ኢማጂኔሽን ከዓ ንዓኻ ክስታይ ይፈጥረልካ ማለት እዩ። ካብቲ ሰብ ዝቕበሎ እታ ቀዳመይቲ ዝመፀካ ርእይቶ ካብታ ካልኣይቲ ኣዝዩ ተፈልዩ፣ ኣዝዩ ተፈልዩ። ከምዚ ኣብታ ካልኣይቲ መብዛሕትኡ ሰብ እንታይ ማለት ኢሉ ይመፀካ፣ እዚኣስ ኣይተረዳእን ብኸመይ ሓሲብካ ምስ ነገርካ ከምዚኣ ከምዚኣ ኢሉ የተሓዘካ። ሕጂ እዚ እቲ ሓቀንቲ ሓድሽ ነገር ትፈጥሮ ማለት እዩ። ሓንቲ ነገር ፈጢርካ ኣብቲ ሰብ ኣብቲ ኣእምሮ ክትሕድረሉ ከለኻ ካብዚ ኣብ ስታይል ብጣዕሚ ሓይሊ ዝፈጥረልካ። ግን ብኸመይ ኢትኣላውነት ሓይለይ ጀሚረ ካብ ክውንነት ወፃኢ ኣብ ካልእ ዓለም ኣትያ ንኣእምሮኻ ሓድሽ ዓይነት መሰረታዊ የዒንቲ ትኸፍተሉ መፅሓፍ እያ ማለት እዩ። ክንደይ ግዜ ወሲዳ ትኸውን? ክንደይ ግዜ ወሲዳ ትኸውን? እዛ ካልኣይቲ ኦኬ ካብ ተፃሒፋ ፀሓይፋ ክሳብ ትምረቕ ኣስታት ሓደ ዓመት ወሲድዋ ወሲድላ። ናይታ መፅሓፍ ክትፅሕፋ ደሊኻ ዘለኻ ሓሳብ መፅናዕቲ ክተካይድ ኣለካ። ምኽንያቱ ኣብቲ ፅሒፍካዮ ዘለኻ ዝኾነ ጌጋ ክጋጥም የብሉን። ሓንቲ ጌጋ ብሙሉእ እያ ተብርሳ ነታ ዛንታ፣ ብዛንታ መልክዕ ተርእይናያ ማለት እዩ። ሓንቲ ግጥሚ ሓንቲ ቃል እንድሕር ፈሪሳ ብሙሉእ እታ ግጥሚ ፈሪሳ ኣላ። ዘስተውዕል ሰብ ድማ ብጣዕሚ ሓደገኛ እዩ፣ ይሕዘካ እዩ። ኣብዚ መፅናዕቲ ክትወስድ ኣለካ። ካብ ምሕታማ ከማን ኣብ መፅናዕቲ ተሕሊፍካዮ ዝያዳ ክስታይ ኣለካ። ድሕሪ መፅናዕቲ ከመይ ጌርካ ኣብ ሓሳብካ ዘሎ ናብ ቀለማዊ ኩርናዕ ተስግሮ ካልኣይ ዘሎ ሕቶ እዩ። እቲ ሓሲብካዮ ዘሎ ብልክዕ ሰብ ክርድኦ እንተኾይኑ ኣብቲ ኣፀሓፋ ቀለም ኣወዳድኣ ቃላት ሓያል ክትከውን ኣለካ። ተዲኽኒ እቲ ትግርኛ ብቋንቋ ትግርኛ ካብ ኮነ ድማ እቲ ትግርኛ ተጠቂምካ ከመይ ጌርካ እቲኻዮ ኣለኻ፣ ባዕዳዊ ዘይኮነ እቲ ኔቲቭ ማለት እቲ መሰረታዊ ቀዳማይ ትግርኛ ኣምፂኻ ክትእትዎ ከለኻ ነቲ ዓብ ሰብ መዘኻኸሪ ነቲ ንእሽተይ ድማ መፍለጢ መምሃሪ ይኸውን ኣሎ ማለት እዩ። ስለዚ ኣብዚ ዝተመርኮሰት እያ። ሕራይ ኤቨን፣ ካብ ቀዳመይትን ካብ ካልኣይትን መፅሓፍካ ማለተይ ከምዚ ዝትንክፈኒ እዩ ትብሎ ፅሑፍ ወይ ትትንክፈኒ እያ ትብላ ግጥሚ ወይ ትትንክፈኒ እያ ትብላ ጥቕሲ ኣላትካ ድያ? እዋ። እንታይ እዩ ኸ መልእኽታ? እዋ፣ ዝያዳ እኳ ኣብታ ቀዳመይቲ መፅሓፍ ኣዝያ ተንካፊ ኮይኑ ፀኒሕኒ። ከምቲ ዝበልኩ ኣብዚ ካልኣይቲ ካብ ክውንነት ወፃኢ ስለ ዝኾነ ነቲ ኣእምሮ ሓድሽ ኢኻ ርኢኻዮ ዘለኻ። ኣብቲ ሓድሽ ድማ ኣብ ምስልሳል ግዜ ይወስድ እዩ። ከምኡ ዝበለ ድሓር ካልእ ዝድርኸካ ነገር ንዑ ክትሕግዞ ኣለካ። ኣብዛ ቀዳመይቲ ግን ኣብ ውሽጢ ማሕበራዊ ህይወት ኣትያ ነቲ ፍቕሪ ከመይ ምዃኑ ትገልጽ እያ ሓቂ ዘረባ። ስለዚ ኣብቲ ፍቕራዊ ኣቲኻ፣ ብፍላይ ኣብ ግጥሚ ኣቲኻ ናይ ፍቕራዊ ቃላት ቋንቋ ፍቕሪ ክትዛረብ ከለኻ ዝትንክፈካ ኣሎ። ከምዚ በቃ ወላ ንጎ ንጎ ተንብብካዮ ዘይትመንዎ ግጥምታት ኣሎ። ኣብ ዛንታ እውን ከምኡ። በቃ እዛ ቀዳመይቲ መጽሓፍሲ ተንካፊት ክትንክፍ ኢለ እየ ሰሪሐያ። ካባይ ጀሚርካ ኣብቲ ሰብ ከዓ ባዕሉ ይፈርዳ ደኣ እምበሪ ኣብቲ ውፅኢት ከምኡ እየ ረኺበያ። ከምቲ ዝተፅበኻ። እዚ ድማ እቲ ደስታ ዝፈጥረልካ፣ ኣብ ልብኻ ኣትዩ ደስ ዝብለካ፣ ንኽትፅሕፍ ካልእ እውን ዘተባብዓካ እዚ እዩ። ስለዚ ኣብቲ ፍቕራዊ ኣትየ ክስታ ክገብር ከለኹ ኣብ ልብኻ ይትንክፈካ ሓቂ ዘረባ። ብፍላይ ኣብ ፍቕሪ ኩነት እንተለኻ ምሳኻ ስለ ዝዛመድ ከምዚ እቲ ሰብሲ ንዓኻ ዝፀሓፈልካ ኮይኑ ይስማዓካ። ብዓይኒ ንባባይ ማለት እዩ። ኣብዚ ድማ ዝጅምር እቲ ዝትንክፈካ ነገራት ማለት እዩ። ኩለን ክትንክፋኻ ይኽእላን እየን። ነናቱ ስምዒት ኣለዎ። እቲ ናይ ፍቕሪ ተኾይኑ እቲ ናይ ህንፀት እዩ፣ እቲ ናይ ምፍራስ፣ እቲ ናይ ጥልመት ክኸውን ይኽእል እዩ። ስለዚ ኣብቲ ዘለኻዮ ሙድ እንተንቢብካያ ግና ልክዕ ከምዚ ነቲ ዘለኻዮ ሰብሲ ካልእ ኣእምሮኻ መፂኡ ከንብበልካ ከሎ ማለት እዩ። ኣብዚ ድማ ስለዚ ኣብቲ መፅሓፍ፣ እታ ቀዳመይቲ መፅሓፍ ዝያዳ ተንካፊት ይብላ። ኣብ መመረቕታ ናይ ካልኣይ መፅሓፍካ ተራኺብና ነርና። ሓደ ሓደ ሰባት እውን ኣዘራሪብና ነርና። መብዛሕትኡ ሰብ መዓስ እዩ ረኪቡሉ እዩ ኢልካ ዝበዝሕ ሰብ። ምስ ትምህርቲ ከመይ ገይሩ እዩ ዛሚድዎ? መዓስ እዩ ረኪቡሉ? ክንደይ ዝኸውን ግዜ ኸ በሊዕሉ ዝብሉ ግዜ ሰባት እውን ነይሮም። እዎ፣ ከምቲ ዝበልኩኺ እቲ ሰብ ከምኡ ከቢድ ገይሩ እዩ ዝቆፅሮ ዝኾነ ነገር። ከምዚ መፅሓፍ ሓቂ ዘረባ ከቢድ እዩ፣ ግን ነብስኻ ከም ዝኣመነ እዩ። ነብስኻ ከም ዘእመንካያ እያ ትኸይድ። ንስኻ ኢኻ ትእዛ እምበር ንስኻ ትእዘካ ብላ። ከቢድ ኢልካ ንሓደ ነገር ጠሚንካያ ወላ ነቲ ዝፈኾሰ ነገር ንኽተልዕሎ ትሽገር ኢኻ። ያ ዓለም ተኣምሮ ተኣሚኑ ግን ካብ ትፅቢታ ወፃኢ ዝኾነ ነገራት ክሰርሕ ይኽእል እዩ። ወላ ብቁፅርታት ሓንጎልና ወዲ ሰብ ፅቡቅ ገይሩ ኣይጥቀመሉን እዩ። ግን ብዝተኻእለ መጠን ክተስርሖ ትክእል ኣለካ። ሕጂ ሰብ ከምኡ ሓዝረካ መዓስ ኣርኪብካሉ ምስ ትምህርቲ እዚ ዕድመ ገለ ኢሉ ሓትት ብዛዕባ ደስ ዝብለካ ሕቶ እዩ። ግን እዚ እንድሕር ዘይሰጊርካ ኣብ ዓወት በፂሐ ክትብል ኣይትኽእልን ኢኻ፣ ወይ ኢድይባ ኣለኹ ኣብ መገዲ ዓወት ክትብል ኣይትኽእልን ኢኻ። ብዘይሕለፍ ማለት እዚ ናተይ ብዙሕ ዝሕስብ ነገር ኣይነበረን ማለት እዩ። ብኾፍካ ስራሕ እዩ፣ ጀስት ነቲ ኣእምሮኻ ተስርሖ ኢኻ። ግን ፍሉይነት ተሰሪሕካ እዚ እቲ መገዲ ዓወት ኣትየ ኣለኹ ኣትሊስት ትብል ኢኻ። እቲ ፍሉይነት ብዘይሕለፍ ሓሊፍካ ግዜኻ ሰዊእኻ ክትሰርሓሉ ከለኻ ኣብቲ ውፅኢት፣ በቃ ኣብታ ውፅኢት ኢኻ ትሪኣ። እታ ውፅኢት ሰብ ኣንቢቡ ከምዚ ከምዚ ክብለካ ከሎ፣ እቲ ናትካ መዐቀኒ ክብሪ በቲ መፅሓፍካ ክስነድ ከሎ እዚ እቲ ዝውስነካ። ስለዚ ክንደይ ግዜ ጥፊእኻ፣ እንታይ ሓሊፍካ፣ እቲ ኣሉታዊ ኩነታት ኣይረኣየካን እዩ። ኩሉ እዩ ዝጠፍእ። ስለዚ ኣብዚ ድማ እቲ ቀመም ዝርዳእካ ናይታ ምስጢር መፅሓፍ ማለት እዩ። ሕራይ ዝኸበርኩምን ዝኸበርክንን ተዓዘብትና፣ ሕጂ ኸኣ ኣብቲ መመረቕታ መፅሓፍ ተራኺብና ሓደ ሓደ ዘዘራረብናዮም ኣጋይሽ ነይሮም፣ ናብኦም ከብለኩም። ሕራይ ወይዘሮ ኣድያም፣ መጀመርታ እንኳዕ ሓጎሰና። ሓጎስ ኩላህና። ቀፂለ ከም ወላዲት መጠን እስኪ እንታይ ተሰሚዕኪ ሎሚ ብምኽንያት እዚኣ መመረቕታ ካልኣይቲ መፅሓፍ ናይ ኤቨን እንታይ ተሰሚዕኪ? ብጣዕሚ ሓጎስ ተሰሚዕኒ። ኣነስ ከምዚ ኣይፅበዮን እየ። በርገ ኤቨን ካብ ወዲ 3 ዓመት እንዳ ጥልያን እዩ ተማሂሩ። ከምዚ ትግርኛ ክፅሕፍ ኢለ ሓሲበዮ ከማን ኣይፈልጥን እየ። ካብ ወዲ 3 ዓመት ክሳብ 10ይ ክፍሊ ኣብ ቤት ትምህርቲ ጥልያን ስለ ዝተምሃረ ፒሮን ጥራዝን ከዓ ሒዙ ርእየዮ ኣይፈልጥን እየ ኣነ። ጥራሕ ከም ዝለኒ መመረቕታ ኣለኒ እዩ ዝብለኒ። እንድዒ ኤቨን ወደይስ ኣምላኽ ይሓግዞ እየ ዝብል። ብዙሕ እኮ ዘረባ ኣይክእልኒ። እስኪ ኣብ ገዛ ከፅሕፍ ዘጥፍኦ ግዜያት ወይ ሓግዝኒ ዝብለኪ ነገራት? ኤቨን ሓግዝኒ ኣይብልን እዩ፣ ኩሉ ባዕሉ እዩ ዝገብሮ። ማለት መልእኽቲ ይለኣኽ፣ መደቀሲኡ ፍሉይ ስለ ዝኾነ ፒሮን ጥራዝን ሒዙስ ርኢናዮ ኣይንፈልጥን እያ። ግን ኣብ ቤት ትምህርቲ ዕዉት ኮይኑ ክስለም፣ ምፅዋዕ፣ ከምዚኦም መምሃራን ክፅውዑና ኢና እምበር ንኤቨን ወላ ሓንቲ ዝሓገዝናዮ ነገር የለን። ኩሉ ነገር ካብ መን ወሪስዎ? ኣነ ካብ ኣቦ እዩ ዝብል። ኣቦኡ ብጣዕሚ እዩ ትምህርቲ ዝፈቱ፣ ይከታተሎ እዩ። ኣነ ኣቦኡ እዩ ከምዚ ገይርዎ እየ ዝብል። ኣብ ቀፃሊ ኣስፍሕ ኣቢልና ሕራይ ሓጎስ ኩላህና፣ የቐንየለይ። ሕራይ ኣቶ ይስሐቅ፣ ከመይ ረኺብኩማ እዛ መፅሓፍ? እንታይ ተሰሚዕኩም? ኤቨን ኣብዚ ሕዚ ዕድመ ከምዚ ዝዓይነቱ ካልኣይ ግዜ መፅሓፍ ከመርቕ ከመይ ተሰሚዑ? እወ፣ ኣነ ብሓፈሻ ናይታ መፅሓፍ ጥራሕ ንበይና ኣልዒለ ርእይቶ ክህብ ዘይኮነሲ፣ እዚ ከምዚ ዝበለ መንእሰይ ኣብዚ ዕድመ እዚ ደራሲ ንምዃን ምፍታኑን ምጽሓፉን፣ ዝኾነ ደራሲ ናይቲ ሕብረተሰብ እዩ ዘንጸባርቕ። ኣብ ውሽጢ ሕብረተሰብ ዘሎ ኩነታት እዩ ዘንጸባርቕ። ካብ ሕጂ ጀሚሩ ኣረኣእይኡ ኣዝዩ ዕምቆት ዘለዎ እንዳኾነ ክኸይድ ስለ ዝኾነ፣ ተስፋ ዘለዎ ንዝመጽእ ግዜ ከኣኒ ናይ ብሓቂ ንመንእሰያት ብዙሕ ከበርክት ዝኽእል መንእሰይ ስለ ዝኾነ፣ ከም ወለዲ ንሕና መንእሰያትና ከነተባብዖም ይግባእ። ደረስቲ፣ ጸሓፍቲ፣ ገጠምቲ፣ ከየንቲ፣ ናይ ሲኔማቶግራፊ፣ ናይ ካልእ ሰፊሕ ዝኾነ ኣብ ስነ ጽሑፍ ዝሳተፉ ኣዝዩ ኣገዳሲ ዝኾነ ኣብ ሕብረተሰብ ከኣ ፖዚቲቭ ዝኾነ ነገር እንዳማዕበሉ ነቲ ሕብረተሰብ ነቲ ወለዶ ክሃንጽዎ ብዙሕ ሓላፍነት ስለ ዘለና፣ ከም ወላዲ ኣነ እዚ መንእሰይ እዚ ኣዝየ እየ ዘድንቖ፣ ኣዝየ እየ ከኣ ዘተባብዖ። ካልእ እውን ኩሉ ከተባብዕ ምንዓቕ ኣየድልን እዩ። ንእሽቶ እዩ፣ ከምዚ እዩ፣ ከምዚ ዘይኮነስ ቀስ እናበለ እዩ ክዓቢ እዩ። እቲ ራእይ ክመጽእ እዩ፣ እቲ ቪዥን ክመጽእ እዩ። ሰብ ከኣ ብኸምዚ ዝዓበየ እቲ ዳይናሚዝም ኣሎ ኩሉ ግዜ ምስ ወዲ ሰብ ኣሎ። ንዕኡ ኢና ክንጥቀመሉ ንኽእል ከም ወለዶ። እሞ ናይ ብሓቂ የድንቖ፣ የቐንየለይ። የቐንየለይ። ሰላም። ሰላም እዛ ጓለይ። እንታይ ሽምክ? መጀመርታ ኣይነኣለም ሃይለ ይበሃል። ነያ ጸሃየ ኣቦሓጎኡ ጓል ሓፍቱ እየ። ካብ ስዊድን እየ መጽየ፣ ካብ ስቶክሆልም። ደሓን ሃብኩም። ኣዝየ ኣዝየ ተሓጒሰ ብሄበን ወደይ። ንዓይሲ ወደይ ድዩ ወዲ ወደይ ክብሎ ክእል። ኣዝየ ከኣ ንእግዚኣብሄር ኣመስግኖ። ከምዚ ዝኣመሰሉ ፍረ ስለ ዝረኸበት ኤርትራ ከኣ ኣዝየ እሕጎስ። ከምዚ ዝኣመሰሉ መመሊሾም ከምኡ ይብዝሓልና። ንዕኡ ከኣ መመሊሹ እግዚኣብሄር ኣምላኽ ዕድመን ጥዕናን ሃቦ። መመሊሹ ኣእምሮኡ ብሩህ ኣእምሮ ሂብዎ ኣሎ እግዚኣብሄር። ካብ ብቖልዕኡ ወዲ 16 ዓመት መጽሓፍ ሓቲሙስ፣ እንደገና ከኣ ሕጂ ከኣስ ወዲ 17 ዓመት ከኣ ካልኣይቲ መጽሓፍ ሓቲሙ። ኣዝየ ኣዝየ ካብ ዘርእይ፣ ካብ ዓሌተይ፣ ካብ ውሉደይ ከምዚ ስለ ዝርኤኹ፣ ኣብዚ ዕድመይ እዚ ንእሽተይ ኣይኮንኩን። እዚ ስለ ዘርኣየኒ ንእግዚኣብሄር፣ ነቲ ልዑል እግዚኣብሄር ኣምላኽ ኣዝየ የመስግኖ። ንህዝበይ ንበረኸት ስለ ዝኾነ ከኣ ኣዝየ የመስግን። እግዚኣብሄር ክብርን ምስጋናን ይኹኖ፣ ዕድመን ጥዕናን ሃቦ። እወ፣ እዞም ደቀይ ብሩኻት፣ ንስኻትኩም ከኣ ብሩኻት፣ መማህራን ብሩኻት፣ ኩልኹም ብሩኻት። ተመስገን ከምዚ ዝርኤና ኣብ ዓድና፣ ተመስገን እዞም ደቀይ። ሰላም። ሰላም። መጀመርታ ሽምካ? ሽመይ ቅርብና ምስ ደራሲ። ሽመይ ብርሃነ ተስፋልደት፣ ብርሃነ ቀሺ ተስፋልደት ቀሺ ካሕሳይ እዩ። ኤቨን ሃብቶም ንዓይ ወዲ ሓፍተይ እዩ። ወዲ ሓፍተይ ማለት ኣድያም ጓል ሓወቦይ ቁመና እያ ማለት እዩ። ስለዚ ወዲ ሓፍተይ እዩ። ብምምራቕ ናይዛ መጽሓፍ እንታይ ተሰሚዕካ? ካልኣይቲ መጽሓፍ እያ፣ ኤቨን ተምሃራይ እዩ፣ ንእሽተይ እዩ። እስኪ እንታይ ተሰሚዕካ ውሽጥካ? ብምምራቕ ናይዛ መጽሓፍ ብጣዕሚ ሓጎሰይ መግለጺ የብሉን። ምኽንያቱ ኣብዚ ዕድመ እዚ ከምዚ ዓይነት ኣተሓሳስባ፣ ዋላ ኣብቲ ውሽጢ እትው ኢለ እንተዘየንበብኩዋ፣ ድሕሪ ምንባብ ክሕተት ብጣዕሚ ደስ ምበለኒ። እንተኾነ ግን በዚ ረኺበዮ ዘለኹ ዕድል ካብቲ ክግለጽ ዝጸንሐ ከኣ ኣዝዩ ደስ ዘብል እዩ። ከምዚ ናይ ፍልስፍና ወይ ከኣ ናይ ፊሎዞፊ ዝመስል ኣረኣእያታት ዘሎ ሓሳብ እዩ። እዚ ሓሳብ እዚ ከኣ ናብ ሓደ ኣካል ወጺኡ ሓደ ነገር ክግበር ዘልብስ ዘሎ ሓሳብ ኣብ ደገ ስለ ዘውጽኦ ብጣዕሚ ደስ ዘብል እዩ ማለት እዩ። ስለዚ ንመጻኢ እውን ተስፋ ዘለዎ ሰብ ስለ ዝኾነ፣ ከምዚ ዓይነት ዝደልዮ እዩ። ከምኡ ዓይነት ኣረኣእያታት ንዓይ እውን ስለ ዝስምዓኒ፣ ኣብ ውላደይ ከምኡ ምርኣዩ ብጣዕሚ ደስ ይብለኒ ማለት እዩ። ኣብ መጻኢ እንታይ ኢና ክንጽበ ካብዚ? ካብዚ መንእሰይ እዚ ናይ መጻኢ ሓደ ብዙሓት ከም ዝሪኦም ዝብገሱ፣ ዓቢ ደገ እዩ። ምኽንያቱ ከምዚ ዓይነት መቸም ዝቀላቐል ዘሎ ሓሳብ ስለ ዝኾነ ኣዝዩ ደስ ዘብል እዩ ማለት እዩ። ብዛዕባ ንመጻኢ ነገራት ከኣኒ ከም መጻኢ ናይ ሃገርና ናይ ብዙሕ ኣብ ናይ ጽቡቕ መንገዲ ስለ ዘለና ብዙሕ ጽቡቕ ነገር ኣሎ ማለት እዩ። የቐንየለይ። እግዚኣብሔር ይባርኩም። ንዓኹም ከኣ ከምዚ ኢልኩም ተገዲስኩም ነዚ ጉዳይ እዚ ክትከታተሉ ምግባርኩም ደስ እንዳበለና እዩ ማለት እዩ።